ዝኸበርኩም ብተኸታተልትና ትካትልና ስለ ዘለኹም ኣዝና ነመስግን። ንሎሚ ሙስየት ዘሰናዳናዮም ሓፀርትን እዋናውን ዜናታት ሒዝናልኩም ቀሪብና ኣለና። ብቀንዲ ቀንዲ ነጥብታት ክንፍልም፣ ቀንዲ ዓወት ሳርት ጉዳይ ምሕያል ምድልዳልን ብሄራዊ ስምረትን ሓድነት ምዃኑ ፕሬዚደንት ትግራይ ዶክተር ደብረፅዮን ገብረ ሚካኤል ገሊፆም። ቀዳማይ ሚኒስትር ኣብይ ኣሕመድ ግልበት ኣብ መንግስቲ ንምግባር ሽርሒ ፍፁም ነይሮም ዝበሎም ኣመራርሓ ብልፅግና ካብ ስልጣን ምክባረሩ ከም ዝወሰነ ተገሊጹ። መንግስቲ ኣሜሪካ ቁፅሪ ሓደ ተቃዋሚ መሰል ዓርሰ ውሳነ ትግራይ ከይኸውን ብዙሓት ስጋኣታቶም ይገልጸሎም። ኣብርሃ ደስታ ምዕራብ ትግራይን ደቡብ ትግራይን ኣካል ኣምሓራ ምንባሩ ተዛሪቡ፣ ቅድሚኡ ዝነበረ ታሪካዊ ዋነት ግን ክግለጽ ኣይደለየን። ኣብዚ ቅንያት ቃል ምሕቲ ዝሃበ ኣብርሃ ደስታ ልዕሊ 2 ሚልዮን ህዝቢ ብወረርቲ ሓይልታት ካብ ምዕራብ ትግራይ ከም ዝተመዛበለ እውን ገሊጹ ኣሎ። ቅድሚ 3 መዓልቲ ናብ ትግራይ የምርሓ ዝነበራ 840 መካይን ረድኤት ኣብ ሚለ ብክልላዊ ምምሕዳር ዓፋር ተዓጊተን፣ ኣብ ወልድያ እውን ብምምሕዳር ክልል ኣምሓራ ወይ ድማ ብዕጡቃት ኣምሓራ 200 መካይን ሰብኣዊ ረድኤት ዝፀዓና መካይን ከም ዝተዓገታ ተገሊጹ ኣሎ። ቀንዲ ቀንዲ ዜናታት ዝዕለት እዮም። ሕጂ ናብ ዝርዝሮም ክንሰግር፣ ንዓወት እቲ ቀንዲ ዘሳለጥ ጉዳይ ምሕያልን ምድልዳልን ብሄራዊ ስምረትናን ሓድነትናን ኢሎም ፕሬዚደንት ትግራይ ዶክተር ደብረፅዮን ገብረ ሚካኤል። ናይ ኩሉ ሸዕቢ ሃገርናን ሓሳብናን ቁጠባውን ፖለቲካውን ሓርነትና ብዘተኣማምን ብርኪ ክነውሕስ ብሄራዊ ክብረትናን ክነስፍን ኩለ መድያዊ ለውጢ ኣመዝጊብና ምስቶም ኣብ ዝለዓለ ብርኪ ምዕባልን ዕብየትን ዝበፅሑ ህዝብታት ክንፅምበርን እዩ ክብሉ ተዛሪቦም። ይኹን እምበር ኩሉ ዓቕሚ ኣብ ብሄራዊ ረኣይን ባህግን ክውዕል ዘኽእል ጥጡሕ ባይታ ኣብዚ ዘለናሉ ኩነታት ከምዘየለውን ገሊፆም። ብስንኪ ውዲትን ሽርሕን ፀላእቲ ኣብ ቀፃሊ ኩናትን ፖለቲካዊ ወጥርን ክንፅመድ ብሄራዊ ባህግና ከይነሳለጥን ዝዕንቅፉናን ካብኡ ሓሊፎም እውን ክንኸጥፉና ብልፍንቲን ዝወረሩና ካሓደማት ክንድምስስ ክቡር ዋጋ ክንከፍል ተገዲድና ኢና ኢሎም ፕሬዚደንት ትግራይ ዶክተር ደብረፅዮን። ኣብ ዝሓለፈ መዋዕላት ከም ህዝቢ ገዚፍ ዋጋ ክኸፍል እኳ እንተተገደደ መሰልን መንነትን ግን ኣሕሊፉ ከምዘይሃበ እውን ኣረጋጊፆም እዮም። ኣብዚ መዋዕል እዚ እውን ጸላእትና እዚ ህዝቢ እዚ እናሃለወ ሕልምና ክሰምር ኣይኽእልን ብምባል ህዝቢ ትግራይ ከም ህዝቢ ንምጥፋእ ምስ መላፍን ተመኪኖም ኣብ ታሪክ ተራእዩን ተሰሚዑን ብዘይፈልጥ ኣገባብ ኩሉ ዝከኣሎም እኳ እንተገብሩ ከም ህዝቢ ኣብ ፅላል መንግስቲ ብምዕሳል ብተኣምራዊ ውህደትን ሓድነትን ጸላእቲ ብዝርድኦም ቋንቋ ገጢምና ብኣንፀባራቂ ታሪክ ተሰኒና ናብ ናይ መወዳእታን መዛዘም ምዕራፍ ተሰጋጊርና ንርከብ ክብሉ ኣብሪሆም። ኣብ ቅድሚ ሓያል ብሄራዊ ስምረትን ስኒትን ተጋሩ ጠጦ ክብል ዝኽእል ሓይሊ ኣይነብረን ሕዚ እውን ክህሉ ኣይኽእልን ዝበሉ ፕሬዚደንት ዶክተር ደብረፅዮን ሓድነትና ኣሕይልና ኣብ ብሄራዊ ዕላማናን ባህግናን ዓሲልና ምስ ንወፍር ኩሉ ሻዕ ዝተበገሳናሉ ዕላማ ከይፈፀምና ከምዘይንምለስ ፈታውን ፀላእን ዝፈልጡ ሓቂ ምዃኑ እዮም ኣዘኻኺሮም። ፀላእቲ ኣብ ሓድነት ነቓዕ እንተረኸብና ወይ ከዓ እንተፈጠርና ኢሎም ሃሶ ካብ ምባል ዓዲ ከምዝይውዕሉ ብምርዳእ ሕዚ እውን ኣብ ሓድነትና ኣበር ንምፍጣር ቀፅልቲ ፃዕርታት እናተገብሩ ከም ዘለዉ ፈሊጥና ኩላትና ቆቋሕ ኮይና ብኣግባቡ ምክትታል ኣገዳሲ ከም ዝኾነ እውን እቶም ፕሬዚደንት ኣተሓሳሲቦም። ስለዚ ህልውናን ድሕነትን ብዘተኣማምን ኣገባብ ንምርጋፅ ኣብ ዝካየድ ዘሎ ተጋድሎ ብሄራዊ ስምረትን ሓድነትን ዝያዳ ክንሕይሎ ከነማዕብለኒ ይግባእ ኢሎም። ሕዚ እውን ምሕያል ምድላልን ሓድነትን ስኒትን ተጋሩ ልዑል ቆላሕታ ሂብና ንቓዕ ንምፍጣር ዝንዝህቅኑ ኣካላት ከዓ ነብሲ ወከፍ ትግራዋይ ኣምሪሩ ክምክቶምን ኣደብ ክሕዝ ክገብር ከም ዘለዎን እውን ኣዘኻኺሮም እዮም። ሕዚ እውን ብሓያል ብሄራዊ ስምረትን ስኒትን ዘይጉዳህ ፀገም የለን ኢሎም ኣብ ማሕበራዊ ገጾም ኣብ ዘሕልፎ መልእኽቲ ቀዳማይ ሚኒስትር ኣብይ ኣሕመድ ግልበት ኣብ መንግስቲ ንምግባር ሽርሒ ፍፁም ነይሮም ዝበሎም ኣመራርሓ ብልፅግና ካብ ስልጣን ምክባረሩ ወሲኑ። እቶም ሽሞም ንግዜኡ ዘይተገልፁ ላዕለዎት ኣመራርሓ ብልፅግና ኣብ ውሽጢ መንግስቲ ኮይኖም ንዝግበሩ ንጥፈታት ዓንቀፍቲ ብምዃን ነዚ ሃገር ንድሕሪት ንምምላስ ሽርሒ ፍፁም ነይሮም ዝተባሃሉ ምዃኖም ምንጭታት ኣቃሊዕን ኣለዋም። በዚ ድማ ቀዳማይ ሚኒስትር ኣብይ ኣሕመድ ነቶም ኣብ ዝተፈላለዩ ሽርሕታት ተፀሚዶም ብልፅግና ንምፍራስን ኢትዮጵያ ንድሕሪት ንምኩታትን ይፍትኑ ኣለዉ ኢሉ ንዝጠርጠሮም ላዕለዎት ኣመራርሓ ትውድብ ብህፁፅ ደብዳቤ ሕቶም ካብ ስልጣን ንኽእትውን ካብ ስልጣን ምክወርድን ቀጢን ትእዛዝ ከም ዘመሓልፈሎም ተገሊጸሎም። ፀብጻባት ከም ዘመላኽቶ ኣብዚ ሕጂ እዋን ብስንኪ ኩናት ትግራይ ዝሰዓቦ ማሕበራውን ፀጥታውን ቅልውላው ከምኡውን ተፈጢሩ ዘሎ ፖለቲካውን ቁጠባውን ቅልውላው ኣብ መንጎ ሰብ መዝት ሃገር ልዑል ዝኾነ ክፍፍል ይፍጠር ከም ዘሎ እዩ ዝግለጽ ዘሎም።
መንግስቲ ኣሜሪካ ቁፅሪ ሓደ ተቃዋሚ መሰል ዓርሰ ውሳነ ትግራይ ከይኸውን ተሰጊኦም። ኣብ መጀመርታ ናይቲ ኩናት ኣብይ ኣሕመድም ስርዓት ተግደፍ ኮይኑ ንትግራይ ክወርር ብምምሕዳር ነበር ፕሬዚደንት ትራምፕ ሙሉእ ፍቓድ ተዋሂቦ ከም ዝነብሩ ብዝተፈላለዩ መንገድታት እናተገለፀ መፅኦም። ኣብ ዝቕነ ምስ ዳያስፖራ ተጋሩ ብምክንያት 11 ለካቲት ፃንሒት ዝገብረ ነባር ተጋድላይ ስየ ኣብርሃ ከም ዝገለጾ ሰራዊት ትግራይ ብዝሓለፈ ሕዳር መንግስቲ ኢትዮጵያ ካብ መንበሪ ስልጣኑ ከኣሊ ናብ ኣዲስ ኣበባ ክኣቱ 150 ኪሎ ሜትር እንክተርፎ ጠጠው ክብል ዝገበሮ መንግስቲ ኣሜሪካ ምዃኑ እውን ኣፍሊጦሎም። ኣብቲ እዋን ድሮናት ቱርክን ዓረብ ኤሜሬትስን ብፃዕቂ ኮፍራ ዝገበረ መንግስቲ ኣሜሪካ ሰራዊት ትግራይ ናይተን ድሮናት ፅዕንቶ ተፃዊሩ ናብ ኣዲስ ኣበባ እንተኣትዩ እውን ኣብ ጅቡቲ ዝርከብ ሰራዊት ኣሜሪካ ክንቀሳቀስ ከም ዝኽእል ምሕባሩ ብተደጋጋሚ ተገሊጹ ነይሩ እዩ። በዚ ከዓ ሰራዊት ትግራይ ናብ ዶባት ሃገሩ ክምለስ ክኢሉ እዩ። ምምላስ ሰራዊት ትግራይ ናብ መረቦቱ ኣብ ብዙሓት ደገፍቲ ዝቃልሲ ድንጋፀ ዝፈጠረ ምንባሩ ዝዝክር ኮይኑ ብህፁፅ ፅኑዑን መንገዲ ምምላሱ ግን ኣብቲ ከባቢ ፀኒሑ ካብ ዝወርዶ መጉዳእቲ ነኪ ከም ብሓዱሽ ሓይሉ ክጥናኽር ዓብዪ ዕድል ከም ዝፈጠረሉ እውን ዝተፈላለዩ ወሃብቲ ርኢቶ ይገልፁ እዮም። እቲ ሕዚ ዓብዪ ሻቁሉ ተፈጢሩሉ ዘሎ ዛዕባ ግን ሎሚ ኣብ ዝግበር ዕፁብ ዘተ መንግስቲ ትግራይ ካብ ዘቅርቦም 5 ቅድሚ ኩነታት ሕቶ ሪፈረንደም ሓደ እዩ። ሕቶ ሪፈረንደም ከም ቅድሚ ኩነት ክስረዝ ህዝበ ውሳነ ከይትግበር ከምኡውን ብዝኾነ መንገዲ ተግቢሩ ብሃጊ ህዝቢ ትግራይ ከይፍፀም ዝቃም እንኮ መንግስቲ ኣሜሪካ ይኸውን እዩ እናበሉ ብዙሓት ውሃብቲ ርእቶ እናገለፁ እዮም። መንግስቲ ኣሜሪካ ኣብ ዓለም ዘለዎ ልዕልና ንምቕፃል ብህልቂት ህዝብታት ካልኦት ሃገራት ዝናበር ኮይኑ ሓደስቲ ሃገራት ከይፍጠራ እውን ልዑል ግደ ይፃወት እዩ። ኣብ ዝተፈላለዩ ሃገራት ዝገበሮም ኢዳኣታውነት እንትርአም ኣሜሪካ ነታ ነፃነት ፖሊሲ ሓልያ ምስ ቻይና ብኢንቨስትመንት ምስ ኣሜሪካ ኣውሮፓን ብፀጥታን ድሕንትን ተሰማሚዓ ትቕፅል ዝነበረት ኢትዮጵያ ንረብሓ ቻይና ዝቆመትሎ ዓንዲ ንምቁራፅን ህዝቢ ትግራይ ግዳይ ከም ዝገብረቶ እውን ናይ ቀረባ ተዘክሮ እዩ። ኣምባሳደር ኣሜሪካ ዝነበረ ዶናልድ ያማማቶ ብህወሓት ዝተዓብለን ረብሓ ኣሜሪካ ዘይሐልወን ንዝበሎ ስርዓት ኢህወደግ ንምፍራስ ብናዕቢ ውሽጣዊ ምግምማዓን ክሓቁኖ ፀኒሑ ምስ ውልቀ መላኺ ኢሳያስ ኣፈወርቂ ሸማጊሉ ብ2010 ዓ.ም ስርዓት ክልወጥ ከም ዝገበረ እውን ይዝከር። ናብ መቐለ ዝኸደ መሪሕነት ትግራይ ኣንጻሪት ኣሜሪካ ትደልዩ ዕዳጋ ዝመርሑ ቁጠባ ጠጠው ክብል ብዝብል ስጋኣት ከዓ ውሓት ካብ ምድረ ገጽ ክጠፍእ ኣምሓራ ኢትዮጵያን ኤርትራን ንትግራይ ክወራ ኣሜሪካ ቆፃል መብራህቲ ዝሃበትሉ ኣጋጣሚ ነይሩ። ህወሓት ኣጥፊና ዝብሉ ሰለስትኦም ሓይልታት ህዝቢ ትግራይ ናብ ምጥፋእ ኣብ ዝተሰጋገርሉ ግዜ እውን እንትኾኖም ኣሜሪካ ብዘይ ካብ መግለፂ ዝበሃል ተሪር ስጉምቲ ክትወስድ ኣይተረኣየትን እያ። ሕጂ ድማ ብቕላፅም ክመፅእ ተስፋ ዝተገበረሉ መሰል ዓርሰ ውሳነ ትግራይ ክትቃወም እትኽለሉ ዕድል ሰፊሕ ምዃኑ ተኣሚኑሉ መሓዙት ንምፍራይ ብዕቱብ ክስራሕ ለዋ የቕርቡ እዮም ዘሎም ተንተንቲ ፖለቲካ። ፖለቲከኛ ኣብርሃ ደስታ ምዕራብ ትግራይን ደቡብ ትግራይን ኣካል ኣምሓራ ምንባሩ ተዛሪቡ ቅድሚኡ ዝነበረ ታሪካዊ ዋንነት ግን ክገልፅ ኣይደለየን። ኣብዚ ቅንያት ቃል ምሕት ዝሃበ ኣብርሃ ደስታ ልዕሊ 2 ሚልዮን ህዝቢ ብወረርቲ ሓይልታት ካብ ምዕራብ ትግራይ ከም ዝተመዛበሉ ገሊፅ እዩ። ንሳቶም ናብ ቦታኦም ተመሊሶም ምዕራብ ትግራይ ናብ ትግራይ ወይ ናብ ኣምሓራ ሪፈረንደም ተወሲኑ ክጥረር ከም ዝደሊ እውን ገሊፁ። ገበትቲ ሓይልታት ኣምሓራ ሓይሊ እንተረኪቦም ምዕራብ ትግራይ ናብ ዝኾነ ዓይነት ሪፈረንደም ከይቅርብ ካብ ካልኦት ከባቢታት ኣምሓራ ብዝመፁ ሓደሽቲ ሰፈርቲ ይመልእዎም ምህላው ህዝቢ ምዕራብ ትግራይ ብመሓረቲ የወድእዎ ምህላዎምን ግን ኣይበርሃሉን እዩ። ኣይታ ኣብርሃ ደስታ ኣብቲ ዝሃበ ቃል ምሕትት ሃገር ኣልባ ኮይኑ ይስምዐኒ ዝበለ ኮይኑ ከም ወዲ ዜጋ ፓስፖርት ክወሃብን ኣይከኣለን ገዛ ምክራይ እኳ ጋዶ እዩ ዝብል ኣብርሃ ደስታ እዚ ህዝቢ ጸላኢ ኢትዮጵያ እዩ ክብል እዩ ገሊፁ። ጸላኢ ኣምሓራ፣ ኦሮሞ፣ ጋምቤላ ወዘተ እዩ ክጠፍእ ኣለዎ ካብ ዝብል መራሒ ባይቶ ፌደሬሽን ኢትዮጵያ ገኘው ተሻገር ኣብ ጉዳይ ምዕራብን ደቡብን ትግራይ ከመይ ዝበለ ውሳነ ከም ዝተፀበየ ንብዙሓት ኣግሪሞሎም። ትግራዋይ ኩሉ ጅንታ እዩ ኣነ እውን ጅንታ ኮይነ ተኣሲረ ዝብልን ምስ ክልተ ኣሕዋተይ ግዳይ ዓሌታዊ ምስግናት ኮይነ የ ዝበለ ኣብርሃ ደስታ ቤት ማእሰርቲ ስርዓት ብልፅግና ካብ ቤት ማእሰርቲ ወደግ ኣብ እዋን ናብ ቤት ፍርዲ ብምቕራብ ዝሓሸ ከም ዝኾነ መስኪር እዩ። ኣብርሃ ደስታ ብዛዕባ እቶም ልዕሊ 200,000 ዝኾኑ ብብሄሮም ተለልዮም ህፃውንቲ ነፍሰ ፁራት ሕሙማት ከይፈለ ንኣዋርሕ ንሓንቲ ባኒ ብብመዓልቲ ናብልዑ ዝማሰኑ ቤት ፍርዲ ከይረኣዮም ዝሞቱ ምሩኻት እናተባሃሉ ዝሳቀዩ ብሕማም ክልኻ ከምኡ ዝተገበሩ ሰባት በቲ ንበይኑ ዝገጥሞ ዕድል ጥራሕ ክርኢ ምፍታኑ ኣብ ትዕዝብቲ ብዙሓት ኣውዲቕዎ እዩ ዝርከብ። ናይ ቋንቋ ፌደራሊዝም ናብዚ ሓደጋ ኣውዲቕና ዝበለ ኣብርሃ ደስታ ቅድሚ ሕዚ ስርዓት ፌደራሊዝም ዝነበረ ብረታዊ ቃልሲ ብዙሓት ህዝብታት መንቀሉ ክገልፅ ኣይደለየን።
ቀድሚ ሰለስተ መዓልቲ ናብ ትግራይ የምርሓ ዝነበራ 840 መካይን ረድኤት ኣብ ሚል ተዓጊተን ተባሂሉ ኣብ ወልድያ እውን 200 ሰብኣዊ ረድኤት ዝፀዓና መካይን ውድብ ሕብራት ሃገራት ተዓጊተን ከም ዘለዋ ፀብፀባት ኣመላኺቶም ናብ ሰራዊት ትግራይ ክትኩሱ ክብሉ ዝተቆርፁ ኤርትራውያን ዝርከቦም ዕጡቃት ዓፋር እውን ብሓይልታት ምክልኻል ትግራይ ተደምሲሶም ኣፅዋሮምን ተማሪኹ ተባሂሉሎም ኣብ በርሓልን ዳሉልን ናብ ሰራዊት ትግራይ ዲሽቃን ሞርታርን ዝተኮሰ ፍሉይ ሓይሊ ዓፋር ብሰራዊት ትግራይ ሙሉእ ንሙሉእ ተደምሲሱ ኣፅዋሮትን ስንቁን ተመንዚዑሉ ተባሂሉሎም ድሕሪት ከም ዝተቆረፀ ዘይዝተባሃለ ሙሉእ ክፍለ ሰራዊት ፍሉይ ሓይሊ ዓፋር ኣብ ቅኒት ናብ ዝነበራ ክልተ ሓይልታት ሰራዊት ትግራይ ዲሽቃን ሞርታርን ምትኳስ ስዒቡ ብቅድሚትን ብድሕሪትን ብዝተኸፈቶ ሃንደበታዊ መጥቃዕቲ ሓመድ ድብኡ ከም ዝተፈፀመ ተሓቢሮሎም ዓበይቲ ዓዲ በርሓልን ዳሉልን ንዕጡቅ ኣወል 4 ኣይፋልካን ክብሉ ለሚኖምዎ ነይሮም እዮም እንትኾነ ግና መዓልቲ ፀዊዕዎም ኣብይዎም ኣትዩ ሙሉእ ክፍለ ሰራዊት እቲ ወራድ ሓይሊ ተሓምሽሹ ተሪፈሎም ካብ ኣስከሬናት እዞም ዕጡቃት ንምዕዛብ ከም ዝተኻለ ድማ ተወለድቲ ዓፋር ኤርትራውን ከም ዘለዎም እዩ ብህልቂት ዕጡቃት ዘነደደ ዕሱብ ኣወል 4 ሕነ መፍደይ ብዝመስል መልክዑ ዝተፈላለዩ ሰብኣዊ ሓገዛት ሒዘን ናብ ትግራይ ይጓዓዛ ዝነበራ 850 ተሰሓብቲ ትካል መግቢ ዓለም ኣብ ከባቢ ሚል ዓጊትዎን ይርከብ ተባሂሉሎም ብካልእ ወገን ተመሳሳልቲ ልዕሊ 200 መካይን እውን ኣብ ከባቢ ወልድያ ብ ዕጡቅ ፋኖ ዝተዓገታ እንትኾና 4 ዝኾና ሰራዊት ኢትዮጵያ ናብ ትግራይ ክሓልፋ ከም ዝገበረ እዩ ዝግለፅ ዘሎም ዝኸበርኩም ተኸታተልትና ንሰናይ ምክትታልኩም ንመስግን ሓፀርቲ ዜናታትና ኣብዛዚምና ሰናይ ግዘም